ፌደራል መንግስትስ ሸፋቱ ሒዙ ብዝተፈላለዩ ከባብታት ውግእ ከፊቱ ቀንዩ። ጸለምቲ ጥራሕ ኣይነበረን። ወዮ እኮ ነንባዕልና ስለ ዝኾንና ነንባዕልና ዶ ክንባላዕ ኢልና ኢና እምበር፣ ነንባዕልና ዶ እንዳተባላዕና ሜስና ናብ ዜና ክነውፅኦ ኢልና ኢና እምበር፣ ሸፋቱ ሒዙ ብዓፋር፣ ብሰቆጣ፣ ብጸለምቲ እውን፣ ኣብ ጸለምቲ ዝተገበረ ውግእ ሸፋቱ እዮም፣ እቶም ሓራ መሬት ዝብሉ ዘለዉ እዮም ቅድሚት ኣትዮም። ብዓፋር እውን ከምኡ እዮም ቀንዮም። ስለዚ እዚ እውን ኣይገለጾን። ኣብኡ ናይ ኢትዮጵያ ሰራዊት ሓቢሮሞም ምስቶም ሸፋቱ ከም ዝመፁ ተተሓዙ ተማረኹ ይምስክሩ እዮም። ምሩኻት ከይተርእዩ ስለ ዝበልና ኣይነርእን። ኣይነርእን ሕዚ እውን። እምበር ተተሓዙ እኒአው ብዓፋር እውን ማለት እዩ። ብሰናዕለ እውን እንተይተረፈ ተተሓዙ ኣለዉ እዮም። ምስክር እኒሄ። ምስኦም ኣሰሊፉ እቲ እዩ ክብል ደልየ። ስለዚ ኣብዚ ሓሳብ ክትህብ እሞ ኣነ ካልኦት ኣለዋ ንክቕፅል እየ። ንዓኻ መሻ እውን ስለ ዘላ ይመስለኒ ክሰደካ እየ። ኣብዞም ናይ ሓራ መሬት ዝብሉ ዝቐነየ ውግእ ኣብ ሰለስቲኡ ግንባር ማለት እዩ። ብዓፋር እውን፣ ብሰቆጣ እውን፣ ብጸለምቲ። ኣብዚ ሓሳብ ክሃብ ድሕሪ ኣነ ካልኦት እውን ስለ ዘለዋ ንክቕፅል እየ። እወ፣ እቶም ሸፋቱ ኣብ ጎረባብቲ እንድዮም ዘለዉ፣ ሓራ መሬት ኣይኮነ፣ ሓራ መሬት ትግራይ እንድዩ። ስለዚ እዞም ሸፋት እዚኣቶም ግን መብዛሕትኦም መሓውሮም ተበጢሱ እዩ። ያው እንተመስገን ዳዊት ስለ ምቹው ዘይኮነ እቲ ቦታ መፂኦም ነጊሮምና እዮም። ብልፅግና ግን እቲ ዝገርም ነገር፣ ንዞም ሸፋት እዚኣቶም ብሰለስተ ግንባር ዘለዉ፣ ብቲ ናይ ራያ ግንባር ግን ከምቲ ትፈልጥዎ ቅድሚ ሰለስተ መዓልቲ ሃዲሙ ከይዱ እዩ። ኣብዚ እውን ትማሊ ሬንጀሩ ጫምኡ ኣሪና ኢና፣ ጣፍ መኸዚኖ ዝነበረ ሙሉእ የውፅኦን ባዕሉ ሃዲሙ ዝወፀ። እቲ ግርም ዝበለኒ ግን ሲ ትማሊ ሓሙሽተ ክፍለ ጦር ኣዘጋጅ እዩ። ብሰለስተ ግንባር ራያ ውግእ ከፊቱ ክኣቱ ሞኪሩ ነይሩ እዩ። ኣብዚ እቶም ናይ ዓፋር ሸፋቱ ምስኡ ሒዝዎም ነይሩ፣ እቶም ተጋሩ ማለት እዩ። ብጣዕሚ እቲ ዘሕፍር ትግራዋይ ኮይንካ ኣብ ሰዓት እዚኡ ንብፆትካ ምስ ብልፅግና ኮይንካ ጥይት ክትኩስ እንከለኻ፣ እሞ ኸዓስ ምስ ብልፅግና፣ ምስቲ ትማሊ ሓቢርካ ምሳና ኮይንካ ኣደይ ሓፍተይ ዝደፈረ እዩ፣ ሓወይ ኣቦይ ዝቐተለ እዩ፣ ዝረሸነ እዩ፣ ጀኖሳይድ ኣብ ህዝበይ ገበን ዝፈፀመ እዩ እናበልና ዝተቓለስና። እሞ ኸዓ እቲ ናይ ቀርኒ ኣፍሪቃ ኣማኻሪ ተባሂሉ ትማሊ እውን መራሒና ዝነበረ ጌታቸው ረዳ ንዚኣቶም ደጊፎም፣ ንዚኦም ዝመርሕዎም እኒ ወደንጥሩ ትማሊ ኣብ ትግራይ ጀነራላት እናበልና ነንጨውጨወሎም ዝነበርና እኒ ፃድቃን ዝመርሕዎም ዘለዉ ኣካላት ምስ ሰራዊት ብልፅግና ኮይኖም ናብ ትግራይ ሰራዊት ናብ TDF ምትኳስ፣ ናብ ህዝብና ምትኳስ ብጣዕሚ ከብድኻ ዝበልዕ። መጨረሹ ግን እዞም ሸፋቱ እዚኣቶም ብሰቆጣ መፁ፣ ብዓፋር ብካሊእ ብዘየግድስ ዓቕሚ ከም ዘይብሎም ንሪኦ ኣለና። እቲ ዓቕሚ ዝሓዘ እውን እቲ ሓሙሽተ ክፍለ ጦር ኣዘጋጅዩ መፅዩ ናብ፣ ማለት ኣብ ቆቦ ተደራጅዩ ከም ሓድሽ ንምእታው እቲ ዕላማ እንታይ ምዃኑ ይርደአና እዩ። ብልፅግና ግን ናብ ደቡብ ትግራይ ኣይረግፃን ድሕሪ ሕዚ። ባይ ዘ ወይ እቲ ህዝብና እውን ነቒሑ ብትዕግስቲ እናተቓለሰሉ ዝመፀ፣ ኣብዚ እውን ደጋጊምና ጎስጓስ ዝገበርናሉ፣ ካብ ኣላማጣ ካብ ኮረምና ዋጃ ምውፃእ ማለት እቲ ተሪፉ ዝነበረ ናይ ደቡብ ትግራይ ሰናይ ሰላም ምርካቡ ህዝቢ ትግራይ ኣብዚ ታደሰ ወረደ እውን ኣይተንክፎን። ሃዲሞም እዮም፣ ከምዚ ገይሮም እዮም፣ ከምቲ ንሕና ዝብሎ ዘይኮነስ፣ በቃ ኣብ ደቡብ ትግራይ ዝነበረ ናይ ፌደራል እውን ወፂኡ ከይዱ ኣሎ ብሰላማዊ መገዲ። ዝተኮስናዮ ጥይት የለን፣ ዝተኮሶ ጥይት የለን፣ ብሰላማዊ መገዲ ወፂኡ ከይዱ ኢሉ መግለፂ እዚኣ ብዘይ ምሃቡ ኣለውልካ ብርክት ዝበለ ፎሎወራት ዘለውዎም እዞም ሓደ ሓደ ኤሊት፣ በቃ ራያ ሓያል ውግእ ከም ዝነበረ፣ እቲ ናይ ቀደም ዝነበረ ሕሶት ከም ብሓድሽ ሎማዓንቲ ትማሊ ፋብሪካት እናገበርዎ ፀኒሖም ኣለዉ። እንታይ ዝብል ልዕሊ 40,000 ኣብ ራያ ዝነበረ ህዝቢ ተፈናቒሉ ናብ ቆቦ ናብ ካሊእ ቦታታት ከይዱ ብዛዕባ እዚ ኣጀንዳ ይግበርን ኢሉ ሓደ ክሊፕ ሰሪሑ ኣሎ። እቲ ልማደኛ ኣብዚ ኣሜሪካ 360 ዝሰርሕ ዝነበረ ማለት እዩ። ብጣዕሚ እቲ ዝገርም። ስለዚ እዞም ሸፋቱ እዚኣቶም ንብሎም ዘለና ሓራ መሬት ዘይኮነሲ ናይ ድንቁርና ኣተሓሳስባ ሒዝካ ካብ ብፆትካ ወፂኻ ኣኹሪፍካ መጨረሽኻን ምስ ብልፅግና ናይ ብልፅግና ሓገዝ ጥይት ይኹን ስንቂ ይኹን ክዳውንቲ ይኹን እናገበርካ ናብ ትግራይ ክትትኩስ ተለካ ግን እቲ ትግራውነትካ ሽዑ ክዒድካ ኣለካ ማለት እዩ። እቲ ናይ ብልፅግና ብዙሕ ኣይዛረበሉን፣ እቲ ኣንተ ዝበልካዮ፣ ባይ ዘ ወይ፣ እቲ ሰራዊት ትግራይ ንክጥቀም እንታይ እዩ ዝነበረ ዕላማ? ናይ 6 ወርሒ እተን ሓደ ሓደ ናይ ምግቢ፣ ናይ ሓደ ሓደ ረብሓታት ዝበልካየን ኣንተዎ 6 ወርሒ መጀመርታ ኣይቲ በቃ ሰራዊት ከይተፍርስዎ፣ ክሕግዘኩም እየ ኢሉ 6 ወርሒ ሓገዛት ገይሩ ነይሩ። ኣብቲ መጀመርታ ድሕሪ ውዕል ፕሪቶርያ ማለት እዩ። ካብኡ 2 ወርሒ ቀፂሉ ነይሩ። ሶ ኣጠቃላይ ናይ 8 ወርሒ ባዕሉ እዩ ባጀት ናይ ምግብን ናይ ሓደ ሓደ ነገርን ሓገዝ ይገብሮ ነይሩ ሰራዊት ትግራይ። ድሕሪ ኣብታ 8 ወርሒ ምስ በፅሐት እታ ናይ ናብ ኣምሓራ ኣይንኣቱን ንዑ ሓቢርናስ ነምሓራ ንውጋእ እንድዮም ኢሎም ነይሮም። ረኹም ከምቲ ነቶም ካልኦት ዘዐሸዎም ንኣና ዕሽዩ ከይድና ናብ ኣምሓራ ክንዋጋእ እሞ ሕነ ክንፈዲ ገለታት ተባሂሉ፣ ንሕና ሳዕብየን ናብ ህዝብና፣ ህዝቢ ኣምሓራን ህዝቢ ትግራይን ተረዳዲኡ፣ ሰላም ከይነብር ሰሪሖሞ ዝነበሩ ሽርሒ እዚ እውን ፈሪስዎም እዩ። እንዲያው ለማዓት ዝኾነት ክሊፕ እናርኢኹ ነይረ ናይ ፋኖ ቪድዮ። በቃ ህዝቢ ትግራይን ህዝቢ ኣምሓራን ሲ ዘባኣሶ ፖለቲካ እሊት እዩ። ፖለቲከኛ እዩ ዘባኣሶ እምበር እቲ ህዝቢ ባዕሉ ንባዕሉስ ተባኢሱ ኣይፈልጥን። ብቤተ ክርስቲያን፣ ብመስጊድ፣ ብመስዎ፣ ብተስካር ኣብ ብዙሕ ቦታ ንራኸብ ኢና ተጋሩ እናበለ ሓደ ናይ ፋኖ ወታደር፣ ፅቡቕ መልእኽቲ ይሕልፍ ነይሩ ነቶም ናይ ኣምሓራ ተዋጋእቲ ማለት እዩ። እዚ ኢልካ ግን እቶም ናይ ዓፋር ከዓ ነይእሲ ብጣዕሚ ዝገርም እዩ። በቃ ሕዚ፣ ተመስገን ዳዊት፣ ንባዕሉ ክዐቢ እዩ ሶሻል ሚድያ ዝሰርሕ ነይሩ እምበር እቲ ናትና ሰራዊት ኣይኮነን። ስለዚ ስለተወገዘ ንዓ ትግራይ ኣተኺሉ ስለ ከምዚ ስለ ዝበለ ዝበሃል ዘሎ እንዲያውስ እዛ ቆልዓ ሽማ ኣይሓዝክዋን እምበር፣ ቪድዮ ዝለቐቕኪ ኣብ ዓፋር ኮይንኪ ተገዲስኪ ማለት እዩ። ንስኽን እቶም ብፆትክን እቶም ብጌጋ ዝወፁ ናብ ዓፋር ሒዝክዮም ተመለሱ ናብ ዓድኺ። ፃውዒት እዚ እዩ ናይ ህዝቢ ትግራይ። ናብ ዓድኹም ተተመሊስኩም ኣብ ትግራይ ወንጀል እስካብ ዘይፈፀምኩም ዝትንክፈኩም ኣካል የለን። ንብልፅግና ባርነት ምቕባል ግን ውርደት ናይ ዘለኣለም። ህይወትኩም ምስ ሰኺንኩም ክትነብሩ ኣይትኽእሉ ኢኹም። ኣብ ሰዓት እዚዩ ኣብ ዓፋር ኪድ፣ ኣብቲያ ኪድ፣ ኣብታ ኪድ፣ ናይ ብልፅግና ልኡክ ኮይንካ ንሰራዊት ትግራይ ክትወግእ፣ ናይ ብልፅግና ልኡክ ኮይንካ ናብ ህዝቢ ትግራይ ክትትኩስ፣ ናይ መጨረሻ ንዘለኣለም ህዝቢ ትግራይ ከምዚ በቃ ማለትስ ምሳኻ ዲል ከም ዘይገብር፣ ንስኻ ምስ ህዝቢ ትግራይ ክትነብር ከም ዘይትኽእል ባዕልኻ ቁርፂ ተነግረና ዘለኻ። ሽዑ ግን እቲ ኣራት ኪሎ ዝኒሀ ስርዓት እንድሕር ተኣልዩ ምእላይካ ዝቐርዮ ይመስለንን። እቲ ናይ ፋኖ ሓይሊ ይጠናኸረ ኣሎ፣ ካሊእ ሓይሊ እውን ይጠናኸረ ኣሎ። ንሱ እንድሕር ተኣልዩ ፅባሕ ንግሆ ትግራዋይ ናብ ኣዲስ ኣበባ ተጓይኻ ዘለኻ፣ ናይ ትግራይ ምስጢራት ተውፅእ ዘለኻ፣ ፅባሕ ንግሆ ኸ እቲ ናይ ማእኸላይ ዝኒሀ ብልፅግና ምስ ፈረሰ ክፈርስ እንከሎ ህይወትካ እንታይ እዩ ዋሕስነትካ? ስለዚ ክልተ ግዜ ሕሰብ። ክልተ ግዜ ሓሲብካ ኣብ ባይታ ዘየለ ሕሰብ ጠጠው ይበል። ሰራዊት ትግራይ ከዓ ነየ ብዘድልየ ብዝኸኣልናዮ ዓቕሚ ብዝኸኣልናዮ መሓውራት ሰርቪስ ክንህብ ክንክእል ኣለና፣ ክንሕግዞ ክንክእል ኣለና፣ ኣስተዋፅኦ ክንገብር ክንክእል ኣለና። ናይ ዕጥቅታት ስቕ ኢሎም በቃ ብደገ ከም ድሌቶም ታሽሙ ዝዛረቡ ሰባት ይርኢ፣ ይገርመኒ። እቲ ዕጥቂ እቲ ሓደ ሓደ ነገር ነቲ ዝምልከቶ ኣካል ንገድፎ እሞ ሓገዝ ግን ብብዙሕ ነገራት ክንሕግዝ ንኽእል ኢና። ሓደ ናብ ሓደ እንተመፂና ኣብ መኸተ ስለ ዘለና ከም መኸተ ደረጃ ንትግራይ ዝሕግዝ ናብ ገንዘብ ምውፃእ ናብ ካልእ ነገራት እውንስ ኣይቐርን ውዒልካ ሓዲርካ። ሓገዝ ትግራይስ ብዙሕ እዩ ዘድልያ ዘሎ። በብዓቕምና ክንሕግዝ ክንክእል ኣለና። እናታ ናይዞም ሸፋቱ ምስቲ ናይ ብልፅግና ዝተሓዙ ዘለኹ እንታይ እየ፣ ንሳቶም ሕዚ መሓውሮም ተወጢሱ ዓቕሚ ዘለዎም ሸፋቱ እውን ኣይኮነን። ሽፍታ ንሽፍቱ እዚ ጠንኪሩ ተደራጅዩ ናብ ውግእ ተኣሽሙ ዝገብር ዘይኮነስ ተርመስመስ እናበለ ተግተጎ ቢሉ ናብ ዝሃድም፣ ተግተጎ ቢሉ ናብ ፀግዒ ናብ በዓልቲ ከምዚ ዓይነት ስራሕ ግን ናይ ኣሸባሪ እዩ እምበር ናይ ኖርማል ኣይኮነን። ኣብዚ ኣሜሪካ ብጣዕሚ ኣነ ዝገርመኒ ሲ፣ እቲ ዓዲ እውን ከይፈርስ ብዙሕ ትፅዕር ኣላ። እንድሕር እቲ ዓዲ ከይፈርስ እንድሕር ትሓስብ ኮይና ሲ፣ እቲ ሃገር ሕገ ደንቢ እኒሄዎ። ብቲ ሕገ ደንቢ ኣተግብሮ። እቲ ተማዛዊት ንህዝቢ ኣልሕደር ዘይብሉ ናብ ገዚኡ ተኢላ መግለፂ ዘይትህብ፣ ንኣብይ ኣሕመድ ደዊላ ብስልኪ ዘይትነግር ኣሜሪካ ንባዕላ ብጣዕሚ ኣብ ምንታይ ሓደጋ ክንኣቱ ከም እንኽእል ኣይጠራጠርን እየ ኣነ። እቲ ሓደጋ ግን ጋና እንዳሃለወ እንድሕር ረሚና፣ ጋና እንዳሃለወ እንድሕር ተረዲኡና ንምስትኽኻሉ ይቐለልና እዩ። ተዘንጊዕና፣ ተዘንጊዕና መጨረሽኡ ግን ዋጋ የኽፍለና እዩ። ስለዚሁ ናይ እቶም ሸፋቱ ኣነ ያው ኣብዚ ቀረባ ዝመፅእ ዘሎ ግዜ መብዛሕቶም ናብ ዓዶም ክምለሱ፣ ናብ ዓዶም ክኣትዉ፣ እቶም ዝተጋገዩ፣ እቶም ዝተረፉ ኣነ እየ ወይ ድማ ወንጀል ዘለዎም እንተኮይኑ ከዓ ኣብ ግዜኡ ንሶም እውን ልቢ ገይሮም ክመፁ፣ ወንጀለኛ ከዓ እቲ ገበኑ እንታይ እዩ ይቅርታ ምስ ሓተተ እንታይ ዓይነት ፓኒሽመንት ክወሃቦ፣ እዚ ሓላፍነት ክወስድ ኣለዎ። ካብዚ ሓደ ዘለካ ኣብ ሓራ መሬት ማለት እዩ። ሓደ ያው ጀነራል ወደንጥሩ ሰራዊት እናበልካ ኣብ ዓፋር ዘሎ ሓይሊ ትመርሕ ዘለካ፣ እንዳጋጣሚ ኮይኑ ምሳኻ ዝኒአ ሓይሊ ንትግራይ ዝረብሕ ኣይኮነን። ንትግራይ ዝረብሕ ትሰርሕ ተኮይንካ ግን ሒዝካዮም እቶ። ካብኡ እተን ገበናት እንድሕር ዘይብልካ ኮይንካ፣ ማለት ኣነ ሓበሬታ ኣለኒ፣ ንኣብነት ካብ ዓፋር ወፂኦም፣ ካብ ሰመረ ወፂኦም ንትግራይ ንመቐለ ክመፁ ምስ ተፈለጡ ከይድኩም በቃ ወይ ቀቲልኩም ወይ ድማ ማሪኽኩም ኣምፅዎም ኢሉ ወደንጥሩ ኣዚዙ፣ ዝተጎድኡና ዝሞቱና ዝተረሸኑ ማለት እዩ። ባይዘ ኣለውና እዮም። ኣብዚ ናይ ትክክለኛ ድዩ እቲ ትእዛዝ ናይ ወደንጥሩ ኣይኮነን፣ ኣብ ግዜኡ ክንሪኦ ኢና። ከምዚ እንዳ ኣጋጣሚ ሃይለ ሓወይ እንዲያውስ ብዛዕባ እዚ ስለ ዝዛረብ ኣለኹ ኣለዉ ሓደ ሓደ ክሊፓት ዝሰዱ ተለስ እማ ከመይ እዩ ዝኒሄ? እዞም ሸፋቱ ሲ ተጋሩ እዮም፣ ኣደታቶም ኣቦታቶም ተጋሩ እዮም። ሕዚ ሕሰበሉ እሞ ምስ ሰራዊት ትግራይ ምስ ብልፅግና ኮይኖም ሰራዊት ትግራይ ክዋግኡ ተሰዊኦም ኢልካ ንወለዲ ንምንጋር ሲ ከመይ ዓይነት ሕፍረት ምዃኑ፣ ከመይ ዓይነት ውርደት ምዃኑ እውን ኣብዚ ካልኩሌሽን ኣብዚ ሓሳብ ዘይሓስብ ትግራዋይ ክትረክብ ተለካ ግን ብጣዕሚ እዩ ዘናውፀካ። ትዕግስቲ ጌርና ግን ሓራ ማለት ምሉእ ምሉእ ሓራ ኣውፂእና ትግራይ ህዝቢ ምዕራብ ህዝቢ ጠለምቲ እናበሉ ጠገዴ እናበሉ ገለ ሕሞራ እናበሉ ዝሳቐ ዘሎ 5 ዓመት ናብ ሻድሻይ ክረምቲ ናብ ሻድሻይ ሓጋይ ማለት እዩ፣ ይቕሬታ፣ ክንቃለስ ኣለና ሓቢርና ድምፂ ክንኮኖ ኣለና። መራሕትና እውን ሲ we have to pressure them ሃይለ ሓወይ፣ ፕረሸር ጌርና እዚ ነገር እዚ ክትግበር ኣለዎ። ካብ ሰራዊትና ኣብ ተከዘ ተፀጊዑ ዘሎ፣ ኣብ ማይ ፀብሪ ከይቡ ዘሎ ወዘተ ሞራል ንባዕሉ እኮ ተንካፍ እኮ እዩ ሃይለ። እንድሕር ፅዒርካ ማለት ውቕዓት እውን ንክህልውና ይኽእሉ እዮም። እቲ ናብ መርዓ እኮ ኣይኮኑን ከይዶም፣ ወፍሪ ኣይኮናን ጌርና ናብ ወፍሪ መርዓ። ናይ ውሕስ ፀጥታ ሓደ ሓደ ግዜ ቶክቶክ ትበሃለሉ ኣብዚ ደረጃ ብምብፃሕና ያው ፅቡቕ እንዳሃለወ ንዚ ክነባላሹ እንድሕር ንፅዕር ኮይና እቶም ብኡ ብቲ ናይ ማይ ፀብሪ ዘለዉ ሸፋቱ፣ ብናይ ሰቆጣ ዘለዉ፣ ብናይ ዓፋር ዘለዉ ብርክት ዝበሉ ዝነበሩ ከዓ እዚኦም እናፈረሱ እናፈረሱ መፂኦም ኣለዉ። ናይ እዚኦም ምፍራስ ማለት ከዓ ነየ ናትና ዓወት እዩ። እቶም ዝትኩሱ ዘለዉ እቶም 11 ዝኾኑ ሰራዊትና ህይወቶም ዝሰኣናሎም ብዚኦም ምክንያት ግን ናይ እዚኦም ገበን ሓላፍነት መን እዩ ክወስድ? እቲ ዝተኮሰን እቲ ዝኣዘዘን እዩ ብናተይ ርእይቶ ማለት እዩ። ሃይለ ሓወይ። ኤግዛክትሊ ትኽክል እዩ። እቲ ናይዞም ሸፋቱ ሓደ ሓደ ሰብ ሓራ መሬት ኣይትበልዎም ኢሉ፣ ናይ ሽፍታ ሓራ መሬት ኣብ ትግራይ ኣይኮነን። ሓራ መሬት ዝብልዎ ዘለዉ ካብ ትግራይ ወፃኢ ማለት ትግራይ ፀላኢቶም ኮይና ፀረ ትግራይ ንክሰርሑ ሓራ መሬት ዝኾኖም፣ ፀረ ትግራይ ክንሰርሕ ክኾነና ይኽእል እዩ ዝብልዎ ቦታ እዩ። ዓፋር ሓራ መሬትኩም ኣይኮነን ዝብሎም ዘሎ ህዝቢ ዓፋር ፀላኢ ትግራይ ኣይኮንኩን ማለቶም እዩ። ብኡ ውሰድዎ። ግን ከዓ ስለ ዝተፈለጥሉ ትትርጉሙ እውን ከም ዝብሎ ዘለኹ ስለ ዝኾነ ብኡ እንተኸደ እውን ፀገም የብሉን በሃሊ ኣነ። ግን ሸፋቱ እዮም፣ ብቐሊል ሽሞም ሸፋቱ እዮም። እዚኦም ኣብ መጀመርያ ኣብቱ ማለት ተን ቦታ ክጠቕሰን እንድየ ዝደሊ ዘለኹ፣ ብወጀራት ከባቢ ዝፀንሐ ነንባዕልና ምውጋእ ነንባዕልና ምብላዕ ምዃኑ ጠፊኡኒ ኣይኮነን። ወዲቖም እዮም ብዙሓት፣ ሞይቶም እዮም ብዙሓት፣ ምንም ጥርጥር የብሉን። ምስ ስእልታቶም ምስ ካሊኦም ክነምፆም ንኽእል ኢና። ግን ኣደ ትግራወይቲ ኣደ ኣላቶም፣ ትግራዋይ ኣቦ ኣለዎም። ተጋሩ ኢና ክንነብዕ እንደገና። ተመለሱ፣ ከምኡ ክኸውን የብሉን። ናብ ልብኹም ተመለሱ፣ ዓድኹም እተው ኢና ንብል ዘለና እምበር፣ ማንም ተራ ሰብ፣ ተራ ሽፍታ ንናይ ትግራይ ኮዝ ስዒሩ ክኸይድ ዝኽእል ቃልሲ ከካይድ እዩ ዝብል እምነት የብለይን። ህዝባዊ እንተኾይኑ፣ ኣብ ውሽጢ ፀረ ህዝቢ ዝኾነ ሓይሊ እንተሃልዩ እሞ፣ ነቲ ፀረ ህዝቢ ዝኾነ ሓይሊ ህዝባዊ ብዝኾነ ዕላማ እንተገጢምካዮ ክትስዕር ትኽእል ኢኻ። ኣብ ትግራይ፣ ትግራይ ከጥፍእ እየ፣ ትግራዋይን መሰሉን ጥራሕ እንተይኮነስ እንተሎ ታሪኾም ናይ ክልቲኦም ኤርትራውያንን ተጋሩን ማለቱ እዩ ነይሩ ዳንኤል ክብረት ከምኡ ክብል ከሎ። ትግራዋይን ትግራዋይ ዝመስልን ምስ ታሪኾም ሰብ ሙያ ታሪኽ ኩዒቶም ናብ ዘየውፅዎም ጉድጓድ ክንእትዎም ኢና ክብሉና ከለዉ፣ ትግራዋይ ዝበሃል ኣብ ገፀ ምድሪ ክንርኢ ንደልን እዩ። ምዕራብ ትግራይ ንምልስን ፀለምተይ ንምልስን ክብሉ ከለዉ፣ ካብ ራያ ወፂኦም ካብ መሬትና ስለ ዝወፁ እየ እየ ክብሉ ከለዉ፣ ካብ ፀለምተይ ንወፅን ኢሎም ክዋግኡ ከለዉ፣ እሞ እቲ ተጋዳላይ ትግራይ ብረት ኣልዒሉ ነዚኦም ከውፅእ ክኸይድ ከሎ ነዚ ብድሕሪት ኮይንና እንተወቂዕናዮ እዩ ምዕራብ ትግራይ ዘይኸድ ኢሎም በዓል ፃድቃን ክወቅዑ ከለዉ ሓራ መሬቶም ትኽክል እውን ትግራይ ክኾነ ይኽእል። መሬት ትግራይ ይመለስ ተባሂሉ ቃል ሰብ ዝግበረሉ ዘይሕወሰካ እንተኮይኑ ናይ ትግራዋይነት ፀላኢ እምበር ናይ ሓደ ጉጅለ፣ ናይ ሓደ ግለሰብ፣ ናይ ሓደ ትካል ፀላኢ ኣይኮነን። ፅልኡ ምስ ትግራዋይ እዩ፣ ምስ ትግራዋይነት እዩ። ምክንያቱ ትግራዋይነት እኮ ንመልስ ኢና ንብል ዘለና። ትግራዋይነት ኣብ ሓደጋ ስለ ዝእተውዎ ፀላእቲ ትግራዋይነት ንመልስ ኢና ንብል ዘለና። እዚኣ ንመን እያ ክተስልፍ ዘይትኽእል? ፀለምቲ ክኽየድ ከሎ ተጋደልቲ ትግራይ ፀለምቲ ከምልሱ፣ መሬቶም ከምልሱ፣ ሸፋቱ ግን ምስ ብልፅግና ኮይኖም ገጢሞሞም እዮም። በዓል ሻለቃ ሓዱሽ ገጢሞሞም እዮም ተመኡ ዘለዉ። በዓል መን ብላክ ዝበሃል ጀነሬተር ሰሪቑ ዝኸደ፣ ካብ ገረብ ግባ ሰሪቑ ዝኸደ ወዲ፣ በዓል እዚኦም ገጢሞሞም እዮም። ብርግፅ ገጢሞም ክገጥሙ ዘይኽእሉሉ ምክንያት እቲ ጅግንነት ካብ ህዝቢ ትግራይ እዩ ዝቕዳሕ። ካብ ህዝቢ ትግራይ ክትወፅእ ከለኻ እታ ጅግንነት እውን ኣረኪብካያ ኢኻ ትኸድ፣ ስረ የብልካን። በጠም በጠም እንዳበልካ ኢኻ ትኸድ ከምኦም ማለት እዩ። ዘምፅዎ ነገር የብሎም። ጠሓሒሱ ይኣትዩ ሰራዊትና። ግን ረኣይዎ ተኡ ዝኒሄ። ንመን ኢኻ ክትድግፍ ትግራዋይ ኮንካ ነዚኦም ክትድግፍ እንተኾንካ? ኣኸለ እዚኣ እኮ ፅብቕቲ ማህተም፣ ፅብቕቲ መረጋገፂት ማህተም እያ። ትግራዋይነት ይመለስ ኣብ ዝበሃለሉ፣ ትግራዋይነት ይኽበር ኣብ ዝበሃለሉ፣ መሬት ትግራይ ይመለስ ኣብ ዝበሃለሉ፣ ኣይ መሬት ትግራይ ከይምለስ ምስ ፀላኢ ኮይነ ክገጥመካ እየ ክብለካ ከሎ ካብ ፀላኢ እውን ንላዕሊ ፀላኢ እዩ። ምክንያቱ ትግራይ እታ ዝፈልጣ እታ ዕትብቱ ተቐበረትላ ከብልዓ ይኸይድ ስለ ዘሎ እዚ ኢልና ኢና ክንከድ ዘለና እዩ እምበር ትኽክል እዩ። ነንባዕልና ኢና ተጋደልቲ ትግራይ እዮም ረፍሪፎሞም፣ ግን ብዙሕ ሰብ ተቐቲሉ እዩ። ብልፅግና እውን ቀሊል ኣይኮነን። ኣትዮም እዮም፣ ክፍለ ጦራት ኣትዮም እዮም ምስኦም ናይ ብልፅግና። ብድሕሪት ዝነበሩ ናይ ብልፅግና እዮም፣ ብቅድሚት ተሰለፉ ናህና እዮም። That's why እቶም ብዙሓት ተማረኹ ተጋሩ ምዃኖም። ትግርኛ እናተዛረበስ ዘልበብ ዘልበብ እንዳበለ ከምቶም ዘላብብ ተማሪኹ ክመፅእ ከሎ ሕሰብዎ። ትግርኛ ዝተዛረበ እንዳተዛረበ ኣታ ሕክምና ግበሩለይ፣ ከምዚ ግበሩኒ፣ ከምዚ ኢለ ሸፊተ ዝነበርኩ እየ እንዳበለ ክዛረብ ከሎ ሕሰብዎ። ሕክምና ይገብሩሎም እውን ነይሮም እዮም። ቪድዮታት ኣሎ ምሳይ ዝሰደድዎ። ግን ክነውፆ ኣይንኽእልን ነንባዕልና ስለ ዝኾንና። እዚ እዩ ተገይሩ። ሕጂ እውን ኣንቱም ዓቢድኩም ኣዲስ ኣበባ ኮንኩም ህዝብኹም ትምክቱ፣ ህዝብኹም ትወቕዑ ዘለኹም ተመለሱ ናብ ልብኹም። እዚ ኩሉ መንእሰይ ተበላሽውዎ ዘለኹም፣ ብሽሙ ትነግድሉ ዘለኹም እውን ግደፉ፣ ሕደጉ እየ ዝብል ኣነ። ሕዚ እውን ቀፂሉ እዩ፣ ስቕ ኣይበለን። በብግዚኡ ልክዕ ናይ ደባይ ውግእ ስለ ዝኾነ ዝካየድ ዘሎ በብግዚኡ ይመፁ ኣለዉ። ንዕኦም እዩ ዘስልፎም ዘሎ። ካብቶም ናቱ ንላዕሊ ንዕኦም ኣሚኑ በዓል ፃድቃን እውን ኣብቲ ኮይኖም ስለ ዝእመንዎ እዚ ዝገብር ዘሎ። ስለዚ እንተዝምለሱ ይሓይሽ፣ ተዘይዋረዱ፣ ተዘይሞቱ፣ ኣደ እንተዘይትነብዕ ይሓይሽ፣ ትግራይ እንተዘይትነብዕ ይሓይሽ። ተመለሱ ክንብል ንፈቱ። ካብኡ ግን ናብተን ደብዳባት ድሮን ክንከድ ኢና። ኣነ እስካዕ ሕዚ ብዝሓዝክወን ሽዱሽተ ደብዳብ ኣካይዶም ኣለዉ ኣብ 2 ወርሒ ውሽጢ። ቅድም ኢልና እውን ክንሕልፍ ሞኪርና ነርና ኢና፣ ግን ሽዱሽተ ናይ ድሮን ደብዳብ ተኻይዱ እዩ። እቲ ሓደ ኣብ ቦርደር ናይ ራያን ናይ ዓፋርን ከባቢ፣ ብራያ ወገን ቦርደር ትግራይን ዓፋርን ከባቢ ኣብ ልዕሊ ሰራዊትና ዝተገበረ ደብዳብ ነይሩ። ሰራዊት ትግራይ ደፊእኹም ደፋፊእኹም ጎቲትኩም ጎቲትኩም ንሰራዊት ትግራይ እንኳዕ ፕሪቶርያ ክጥሕስ ገበርኩሞ ክብል ከሎ በርሀ ባራኺ ኣብቲ ሽዑ እዋን ንዓኣቶም ሽፋን ክወሃብ ተባሂሉ፣ ንሸፋቱ ሽፋን ክወሃብ ተባሂሉ ዝተተኮሰ ናይ ድሮን ደብዳብ ነይሩ። እቲ ካልኣይ ኣብ ዝሓለፈ ኣብ ጸለምቲ ቅድሚ 4 መዓልቲ ዝተገበረ እዩ፣ ኣነ ብዘለኒ መረዳእታ። እቲ ሳልሳይ ኣብ እንትጮ ትማሊ ዝተገበረ እዩ። ናይ እንትጮ ደብዳብ ዓንተወይ እውን ይጠቕሶ ከም ዝነበረ ሚኪ ታደሰ እውን ባዕሉ ከም ዝጠቐሶ፣ እንትጮ ሓደ ሸፈር ሞይቱ፣ ረዳቱ እውን ቆሲሉ። እዚኦም እንትጮ እዩ። ሳልሳይ ኢልና እንተወሲድናዮ ኣብ ገንደብታ እውን ከምኡ ኣብ ሓደ መዓልቲ ኣብ ገንደብታ እውን ደብዲቡ። ኣብ እንትጮ ባናና ዝሓዛ፣ ሽኮር ዝሓዛ፣ ዘይቲ ዝሓዛ እየን ነይረን። ኣብ ገንደብታ በርበረ ዝሓዘት እያ ነይራ። ኣብ ገንደብታ ኣርባዕተ እንተኢልናዮ ትማሊ ትማሊ ሓደ ኣብ ቆላ ተንቤን ምንም ጉድኣት ኣየብፅሐን። ኣብ ቆላ ተንቤን ደብዲቦም እዮም። እዚ ስእሉ እውን ሰደሙልና ኣለዉ። ያው ብረት ዝሓዙ ስለ ዝኾኑ እቶም ዝሰደዱልና ባዕሎም ሒዞሞ ዘለዉ እቲ ብረት ኣብዚ ዲስፕሌይ ምግባር ስለ ዘይንኽእል እዩ። እቲ ካልኣይ ኣብ ፀለምቲ ከዓ ኣብቲ ሕዚ ውግእ ዝካየደሉ ዘሎ ኣብ ፀለምቲ እውን ደብዲቦም እዮም ትማሊ እንደገና ማለት ኣብዛ ሰሙን እዚኣስ ካልኣይ ደብዲቦም ኣለዉ ፀለምቲ ማለት እዚ ገይሮም ኣለዉ። ስለዚ እቲ ናይ ፀለምቲ ፍንጣር ነገር ዝወቕዖ ኣሎ፣ ግን ንግዚኡ ሕክምና ተገይሩሉ ደሓን ጉድኣት ዘብፅሐ ከም ዘይኮነ እዮም ሓቢሮምና። ሽዱሽቲኤን እዚኤን ኣብ ቦርደር ደቡብ ትግራይን ናይ ዓፋር ዞባታትን ኣብ ፀለምቲ፣ ኣብ እንትጮ፣ ኣብ ገንደብታ፣ ኣብ ፀለምቲ እንደገና ካብኡ ኣብ ቆላ ተንቤን እዚኦም ደብዳብ ተገይሮም። እዞም ደብዳባት እዚኦም እቶም ክልተ እቶም ሰለስተ እዮም ሰራዊት ኣብ ዘለዎ ከባቢ ግን ኣብ ንጹሃን ኣብ ናይ ንጹሃን ሰፈር ተገይሮም እምበር እቶም ሰለስተ ጨፍጫፈ ኣብ ሲቪልያን እዩ ገይርዎ። ኣብ እንትጮ ናይ ሲቪልያን መካይን እየን፣ ናይ ነጋዶ እየን፣ ናይ ነጋዶ ኣቑሑት፣ ናይ ንግዲ ኣቑሑት እዩ ተጨማሊቑ ትርእይዎ ዝነበርኩም በናናኡ ዘይቱ። ኣብ ገንደብታ ናይ ነጋዶ በርበረ እዩ። ተን መኻይን እውን ናይ ነጋዶ እየን። እቶም ተወቕዑ እውን ሲቪልያንስ እዮም። መስዋእትነት ዝኸፈለ እውን ትሕዚ ቆሲሉ ሕክምና ዘለዉ። ኣብ ቆላ ተንቤን እውን ከምኡ እዩ። ሲቪልያን ኣብ ዘለውዎ እዩ። ርድኡና ሰራዊት ኣብዚያ ትኩሰላ ተባሂሎም ዝቐረቡ እዮም። ስለዚ ኣብ ሲቪልያን እንድሕር ዝትኩስ ኮይኑ ኩናት ተጀሚሩ ማለት እዩ ንብሎ ዘለና እውን ነዚ ኩናት ጀሚሩ ኣይጀመርኩን ክብል ይኽእል። ንስኻ ተባሂሎም ዝዘራረቡሉ ዋላ ይኹን ካሊእ ናይ ፀለምቲ እውን ባዕሎም እዮም ጀሚሮሞ። ግን ዋላ ንሱ ገዲፍና ኣብ ልዕሊ ሲቪልያን እንድሕር ደብዳብ ዘካይድ ኮይኑ ኩናት ጀሚርዎ ኣሎ። ናበይ ኢና ክንከይድ ዘለና ካብኡ እንድሓር? እዚኣ ምስታ ፅምዶ እውን ከተሓዛ ይደሊ እየ።